عموي نابدي سابا نعرفت من قالي فتي ما يتحقوستن بزح قالاتنا دربيت يتقاومن نيرا اتا عصم تسوقات كترقص تبل سو زبلت تحرقن امنا غرمتني ناتي مقشا مس سوقات انتي زتححزالو بخمي كرخب يخل بوشطي ننفسي زحطو زنبركو حطي اتخالق زغرمني قدم قال اوانات عموي نبعلا مس قال ناي سدت محازوتا نابدي سابا كيدا منبراي ورا نسو طرح يكونن حدا اوان دحر سراح ناب غزا تمليسه ناي يوتيوب فيديوهات انراخو ناي ابي احمد سئل زلو ماليا غيرا فقر سعيرو زبل جرحو حيزا ابي غودناتات فرانكفرت نسلفي وصيان كلا تعزي بيانيره حجد انت رخيبو اي كسب كندزي قطع فطيرلا فصي مخرد ان زي كاله نغري نساغن حريقه وي تقاوي ما طرح سقايبلتن اعداوي حيزا نعدا انا نعد نقيله سلازلخو مساي خنا بإرترا تخيديلا كم حوس تأزاز حتتتني وي بعلى مدب سرعة اللي كاون دحرجن كتصما مايك الكون زحبت اي توكوسيله انا ناي بعلي مدبات بعلي كم زحنصص زخا ناي نوح عوان تلمي سلازخونه كم زي قيرو حبركوا صرصر بلت انتي وريد كخه نبعد خزي تخيد سدرا خزي تري انتي زبلو عشنتن كحدت هاجرين يزي وي انا اب غزا يقميط انكلخ بتم امنز دربيو زمكح نيره نابلت ابرخه طفطفت او كوف مبارن تقصيله كال زيد لي نقالات كزارب سلازخل مخاده حيش لبدد بالكو نساون حف بلت بل نقالاتي عصيفكا ناب صلاتك خيدي انتلكا عمويلكا خيت مصن بلتني اي ملس كلها معصو خفيته نقدام وصخو محزا تختلتني نعبتشخا اي تعشو عدي خارج اسكخت كيد دحان نابت زحسب كايو كال معلتي ملق الكا ولا خي نجر كايا تخيد نحججن نعا دس قبلا انتي مساء نعد خيدنا بلت لمنتني فتصيما قبلو زيك الحسابي نيرو كاب إرترا كميلا خمزو وصخو بعلي زفلطو اتخونتات فتصيما خيتغير خا ناو خملس دليتي باللين ولا كوا اتناب إرترا مغاش كابا موين العلي انتر لخوون نتهاجر كابان العلي انتنافق كوان وحسنت كن ايتسمعنن قرباتون سلازيله اوان عرفتي كستمقرو اي كئلني لحسبكو عموي بتدخم غنيا مصياتني انا غنا خعبن كلخو اتحيزه ابزا امن كل ነገር فصيمه تريري برسي از خيد بز طباي نغله سبات كسيره ولاديتيون نقاصيات بلن نيرا سلازي نمحزا اميون كابز حسبكو خمزي ترف نيجيريا نغزاي تعزركو عموي نابي إرترا خيدا بزعباي انتاي كم تبل أصبيق يفلطي ግን ከዓ ፈጺሙ ይቀደሰንን ሰብ ዝዝውሮ ህይወት ክህልወኒ አይደልኒ ወተሃደርን ከለኹ ዝተማእዘዝኩ ይኣኽለኒ ሕጂ ነፃ ሰቤ ከም ድላይ ክኸውን ሓራይ ሰሪሕ ዝኣቱ ብዓቕመይ ስድራይ ዝሕግዝ ንመንግስቲ ቀረፅ ዝኸፍል ሙሉእ ሰብኣየ መዓልቲ መገሻ ኣኺሉ ሳንጣታተይ ተዳልዩ ኣብ መዕርፎ ነፈርቲ ፍራንክፈርት እውን ብምሸት ተረኸብኩ በረራይ ናይ ለይቲ እዩ ኣብታ ነፋሪት ዜጋታት ዝተፈላለዩ ሃገራት እኳ እንተነበሩ ሓያሎ ኤርትራውያን ግን ረኣኹ እዚኦም ከዓ ከምዚ ኸማ ኤሚለ ንዓይ ዝመስሉ ስለ ዝረኸብኩ ባህበለኒ ናይ 6 ሰዓትን ፈረቓን በረራ ኢና ብለይቲ ኸነካይዶ ጉዕዞና ንገለ ሃገራት ኣውሮጳ ማእከላይ ባሕርን ሰሜን ኣፍሪቃን ብምስንጣቕ ኢና ኣብ ኣዲስ ኣበባ ክንዛዝሞ ነፋሪት ኣብ ሰዓት ምስ ተበገሰት ከም መደብና ጽቡቕ ሰጎምና ኣብቲ ኣብ ቅድሜና ዝነበረ ስክሪን أبي كم زبطحنا بخارتان حبر سلا زنبرنا خا ኣብ ልዕሊ ማእከላይ ባሕሪ ክንበርር ምስ ጀመርና ናይ ቅድሚ 10 ዓመታት ዝኽረይ ቅጅል በለኒ ሎሚ ኣብ ነፋሪት ዘለኹ ኣብ ቅድመይ መግቢ ተቐሪብሎ ዝመረጽክዎ ዓይነት መስተ ተሓቲተውን ጽማቕ ኣራንቺ ሒዘ ኣለኹ ሽንት ቤት ኣሎ ከይስልችወኒ ፊልም ክዕዘብ ይኽእል ክድቅስ እንተደልየውን ጸገም የለን ናይተን ኣሳሰይቲ ክብረትን ትሕትናን ንበይኒ بمسكوت نفاريت قلقليله تحت ገጸይ ናብቲ ባሕሪ ክጥምትን ከለኹ ኸኣ ናይ ቅድሚ 10 ዓመት ምስለይ ኣውራ ኣኽዎ ኣብዚ ባሕሪ እዚ ዓጽምትኒ 10ታት ኣሽሓት መንእሰያት ኣፍሪቃ ተቐቢሩ ኣሎ ኣብዛ ዘለኽዋ ህሞት እውን ገለ ኣፍሪቃውያን ስደተኛታት ንህይወቶም ከድሕኑ ምስ ማዕበል ባሕሪ ይጋደሉ ህልው መን ይፈልጥ ኣየ ናይ ዓለም ነገር ገለ ብታሕቲ ኣብ ጃልባ ይሳቐዩ ገለ ኸኣ ብላዕሊ ብምቾት ይበሩ ኣነ ንኽልቲኡ ጥዒመየ ካብ ሓደ ጫፍ ናብ ካልእ ጫፍ ክትበጽሕ ትዕድልቲ እዩ
ኣነ ነዚ ባሕሪ ምስ ብጾተይ ክሰግር 2 መዓልትን ለይትን ይወሲድለይ በዛ ተሳፊረያ ዘለኹ ነፋሪት ግን 1 ሰዓት እኳ ኣይወሰደለይን ቀልጢፍና ሰቲ ኣቢልና ሓለፍና ግብፂ ኣቲና ናብ ሱዳን ወገን ክንበርር እንከለና ኸኣ ነቲ ጨካን ናይ ሰሃራ ምድረ በዳ ኣብ ትሕቴና ንዕዘቦ ነርና ገለ ሰባት ኣብዚ ቦታ ብጽምኢ ማይ ሕርር ይብሉ ይህሉ ኢለ ምስ ሓሰብኩ ካብቲ ጽማቕ ኣራንቺ ምዑግ ኣበልኩ ተመስገን ኩሉ ሓሊፉ ሎሚ ኣብ ሰማይ ኮይነ ክዕዘቦ በቂዐ ነዚ ሓሊፍና ብሰማያት ኤርትራ ክንበርር ምስ ጀመርና ግን ኣይከኣልኩን ኣብ ልዕሊ ማእከላይ ባሕርን ምድረ በዳ ሰሃራን ክበርር እንከለኹ ዝሓለፍኮ መገዲ ተራእየኒ ሕጂ ግን ኣብ ሰማይ ኤርትራ ምስ በጻሕኩ ከይተፈለጠኒ ነባዕኩ እቲ ስምዒት ኣዝዩ ሓያሊ ኣብ ጥቓይ ዝነበሩ ተጓዓዝቲ ከይርዩኒ ቀስ ኢለ ንብዓተይ ደረስኩ ንብዓይ ኣይኮንኩን ሕጂ ግን ክቆጻጸሮ ኣይከኣልኩን ናይ ኣሞይ ዘረባ ኣብ ኣእምሮይ እናተመላለሰ ረበሸኒ ውሳነይ ቁኑዕ ዶ ይኸውን ኣብዚ ዲ ክወርድ ነይርኒ ወላስ ነዚ ረጊፀ ክሓልፍ እዩ ዘለኒ ኢለ እውን ንነፍሲ ሓተትኩዋ መልሲ ከይረኸብኩ ኸኣ ብድሕረይ ዝነበሩ ገያሾ ብትግርኛ ብዛዕባ እቲ ዝሓስቦ ዝነበርኩ ክዛረቡ ሰማዕኩ ወድን ጓልን እዮም እቲ ወዲ ሕጂ ኸ እዛ ነፋሪት ሃንደበት ብልሽት ገይራላ እሞ ኣብ ኣስመራ ክንዓልብ ኢና እንተዝብሉና ክብል ነታ ምስኡ ዝነበረት ይሓታ ዳእላይ መልሲ ሃበቶን ከም ዝረዓደት ግን ፍሉጥ እዩ ሓሳብና ታሪኽና ኣመጻጽኣና ሓደ ምዃኑ ዘገርም ኣይኮነን በረራና ለይቲ እኳ እንተነበረ ኣነ ግን ነዚ ኻዕልለኩም ዝጸናሕኩ እናሓሰብኩን ብዝኽሪ ሓሳብ እናነባዕኩ ሓንሳብ እናተከስኩ ኣዲስ ኣበባ በጻሕና እዚ ናይ ፈለማ ናይ ነፋሪት መገሻ እዩ ካብ ኤርትራ ክሳብ ኣውሮጳ ብመኪና መርከብን ባቡርን እየ ተጓዒዘ 10 ዓመታት ከኣ ኣብ ስራሕ ነይረ ስለዚ ኣዝዩ ፍልይ ዝበለ ተመክሮ እዩ ቅድሚ ሕጂ ናብ ኢትዮጵያ በፂሐ ኣይፈልጥን እዚ ፈለማየ እዩ ኣብ ኣውሮጳ ጸኒሕካ ናብ ኣፍሪቃ ናብ ከም በዓል ኣዲስ ኣበባ ዝበለ ዓበይቲ ከተማታት ምስ ኣተኻ ፈለማ ዓቕልኻ ይጸበካ ኩሉ እዩ ሕውስውስ ዝብለካ ንብረትካ ክትጥንቀቕ ኣለካ ምንቅስቓሳትካ ክትሕሉ ግድን እዩ እቲ ጎደና ፋሕፋሕ ዝበለ እዩ ግን ከኣ ጥዑም ባህርያዊ ኣዲስ ኣበባ ኣዝያ ዓባይን ዘመናዊትን ከተማ ኮይና ረኺበያ ገለ ቀዲሞም ዝፈልጥዋ ግን ካብ ትጽቢቶም ወጻኢ ቀልጢፋ ከም ዝተቐየረት ይዛረቡ ንዓይ ኩሉ ሓደ እዩ 3 ቀነ ገይረ ክሳብ ዝምለስ ጽቡቕ የሕሊፈዮ ሞባይለይ ደኣ ግዳይ ኮይና እምበር ካልእ ሕማቕ ኣየጋጠመንን ግዳ ሓቂ ካብ ማእከል እታ ከተማ ኣይወጻእኩን ኣብ ወሰናስን ኣዲስ ኣበባ ዝነብሩ ኤርትራውያን ግን ከም ዝግፈፉን ከም ዝእሰሩን ሰሚዕ ኣለኹ እዋን ዕረፍቲ ተወዲኡ ብሰላም ናብ ጀርመን ተመሊሰ እታ መዓልታዊት ድውለለይ ዝነበረት ኣሞይ ድሃይ ካብ ዘይትገብር ነዊሕ ኮይኑ ኣነ እውን ኣይደወልኩላን ምኽንያቱ ናብ ኣዲስ ኣበባ እንተገይሸ ርክብና ደው ክብል ከም ዝኾነ ኣጠንቂቓትኒ እያ ኣሞይ ቁርብ ክትመሃር ኣለዋ ናይታ ዘዕበየትኒ ግዲ ኮይኑ ህይወትና ክትቆጻጸሮ እያ ትፍትን ምስ መን ሓዳር ይገብር መዓስ ኣበይ ናበይ ሃገር መገሻ ክፍጽም ኣለኒ ከመይ ዝበለ ፖለቲካዊ መርገፂ ክህልወኒ ኣለዎ ኩሉ ንሳ ክትውስኖ ትደሊ በቃ ከምዚ መሰላ ኮይኑ ይስምዓ እዚ ኸኣ ንዓይ ቀይሕ መስመር እዩ ስለዚ ንኽብረይ ክብል ነታ ኣብ ስደት ዝነበረትኒ ሓንቲ መቕረበይ እውን ከሰርክዋ ብሕትውና ሓደ እዋን ምስ ሓርነት ጥዑም እዩ ሰብ እዩ ዝደሊ ጽምዋ ሕሱም እዩ ዝብል ፍልስፍና ድምፃዊ ኣብርሃም ኣፈወርቂ ሓቂ እኳ እንተኾነ ዓይነት ሰብ ግን ይፈላለ እዩ ገለ ሰብ ክርሕቀልካ እንከሎ ሰላም ኣለዎ ሸረፉ ዝሓዘልካ ሰብ ከተመስግኖ ኣለካ ኣሞይ ግን ዘይተሓውቑ ስለኾነትኒ ነቲ ናይ ኣዲስ ኣበባ መገሻይ ሸለል ከም ዝበለቶን ሕጂ ግን ኤርትራ ምስ ከደት ንዓይ ዝጠመተታ ጓል ኣንስተይቲ ስለ ዘላ ንመርዓ ክዳሎ ሓበረትኒ በዚ ኸኣ ተቋሪፁ ዝነበረ ርክብና እንደገና ቐጸለ ኣብ ቴሌፎን ብዙሕ ክዛረባ ኣይደለኹን ሰንበት ድሕሪ ቀትሪ ክመጽእ ከም ዝኾንኩ ሓቢረ ዓጸኽዋ ከም ቃለይ እውን ሰንበት ናብ ቤታ ኸድኩ ምግቢ በሊዕና ቡን ምስ ተፈልሐ ካብ ኤርትራ ዝተመልኣቶ ኣሳእል ናይ ቤተሰብ ኣርኣየትኒ ካብዚ ሓሊፋ እውን ናይታ ንመጻኢ ምሳይ ክትነብር ዝበለታ ጓል ኣንስተይቲ ስእሊ ኣብ ቅድመይ ዘርግሓታ ኣይፈልጣኒ ዕሊለያ ይኹን ርእያ ኣይፈልጥን ግን ከኣ ምሳያ ክትነብር ዝሕሰብ ዘሎ ኣሞይ ኣነ ሓዳር ክገብር ምድላያ በቲ ሓደ ወገን ኣውንታዊ እዩ ኣነ ዝጸልእ ዘለኹ ግን ግድን ዝብል ኣገዳዲ ቃል እዩ ከመይ ዝበለት ጓልያ እናበለት መዋዓውዒ ክትገብረላ ምስ ጀመረት እውን ኣሞይ ነቲ ሓዳር ኣብ ኣእምሮኣ ከም ዝወድኣቶ በረሃለይ
35 ዓመት ስለ ዝመልኣኒ ሓዳር ክገብረሉ ዘለኒ እዋን እንተዘይ ሓሊፉስ ኣይቀልጠፈን። ስለዚ ንሓሳባ ኣይጸላእክዎን። ብዙሓት ሰባት ንሰብ ቃል ኪዳኖም ናብቲ ንሶም ዝነብርዎ ሃገር ንምምጻእ ብዙሕ ከም ዝጽገሙ ይፈልጥ እየ። ናተይ ዕጫ ኸዓ ምናልባት ካብዚ መከራ ፍልይ ክብል መታን ኣብዚ ሃገር ምሳይ ምስ እትነብር ሰብ እንተዝጻመድ ቀዳምነተይ ምኾነ ግን ኣይተረኽበትን። ስለዚ ዘሎ ኣማራጺ ነዚ ኣብ ሞይ ተምጽኦ ዘሎ ሓሳባት ምቕባል እዩ። ሓዳር ክገብር ዋላ ምስታ ዘምጻትለይ ክጸምድ እውን ተቐበልክዎ። ድሒሩ ዝመጽእ ጉዳይ ግን ከረዳዳኣና ኣይከኣለን። ኣብ ሞይ ትደልዮ ኣነ ናብ ኤርትራ ኸይደ ክምርዖ እሞ ካብኡ ንሳ ናብዚ ክትመጽእ። እዚ ግን ኣይከውንን እዩ። ናተይ ድሌት ካልእ እዩ። ኣነ እታ ትበሃል ዘላ ሰብ ካብ ኤርትራ ናብ ጎረባብቲ ሃገራት ክትወፅእ እሞ ድሓር ብሓዳር ናባይ ክምጻእ እዩ። በዚ ሓደን ሓደን ተባሂልና እንደገና ከይተሰማማዕና ተፈላለና። እቲ ካልእ ዝገርም ነገር እታ ንዛረበላ ዘለና ጓል ምሳይ ሓዳር ክትገብር ድልውቲ ድያ ኣይኮነትን ዘይፈለጥ ምዃኑ እዩ። ናይ እሞይ ነገር ከምቲ ዝነገርኩኹም እዩ። ንሳ ዝሓሰበቶ ጉዳይ ከም ውዲኣ ተወስቶ እምበር እዛ ሰብሲ ናይ መጻእ መደባታ እንታይ ከም ዝኾነ ኣይንፈልጥን ኢና። እዚ ሓዳር እዚ ኣብ ሞይ ዘይትነብሮ እኳ እንተኾነ ካባና ንላዕሊ ግን ንሳይ ኣትጎየሉ። ናብ ኤርትራ ክገይሽ ዘይምድላየ ኣጥቢቓ ክትሓተንን ከላ ገጻ ኸፍርሓካ መዓት እዩ። ኣዝያ ስምዒታዊት ትኸውን። ኩሉ ኣብ ኤርትራ ዘሎ ጸገማት ክገልጸላ እንከለኹ እቲ ጸገማት ካብ ደገ ዝመጽእ ከም ዝኾነ እያ ከተእምነኒ ትጽዕር። ንሳ ንባዕላ ልዕሊ 40 ዓመታት ኣብዚ እናተቐመጠት ንኻልኦት ንደገ ኸይወፁ እያ ትመክር። ህይወታ ፈጺማ ይትፈልጣን እያ። ሓዳር እውን ኣይገበረትን። ከቢድ ናይ ቤተሰብ ጸገም ስለ ዝነበራ ንኹሉ ክትሕግዝ ናብ ሓዳር ኣይኣተወትን። ነቶም ሎሚ በቲ ናታ መንገዲ ዝጓዓዙ ዘለዉ ወይ ተመሳሳሊ ዕጫ ዘጋጠሞም ግን ብጸግዒ ኾይና ሓዳር እንተዘይገበርኩም ኢላ ተገድዶም። ፈጺሙ ዘይጭበጥ ጠባይ እዩ እምበኣር ነዚ ናይ እሞይ ጠለባት ከማልእ እንተኾይነ ግድን ኣብ ቀረባ እዋን ፎርም ጣዕሳ ንምምላእ ክዳሎ ኣለኒ። ንውራይ ዝኸውን ብርክት ዝበለ ገንዘብ እውን ክቑጥብ ግድን እዩ። እቲ ውራይ ኣበይ ይኹን ክሳብ ሕጂ ኣብ ስምምዕ ኣይትበጽሕን። እታ ሰብ እውን ሕራይ ክትብል ኣለዋ። ብሓፂሩ ከይሓረድና ኢና ሓዊ ነንድድ ዘለና። ኣብ ሞይ ግን ንሓዳር ድሉው ምዃነይ ጥራሕ ኣጸሊልዋ እዩ ዘሎ። ወረ ካብ ሎሚ ጀሚራ ኣጋይሽ ከይትዕድም የፍርሕ እዩ። ኩሉ ዝተጨቃጨቕናዮ ረሲዓ ሎሚ ኣቓልቦኣ ኣብ ጉዳይ ምርዓይ እዩ ዘሎ። ኣዕብያቶ ናብ ደገስ ጌራቶ ሓዳር እውን ኣትሒዛቶ ተባሂሉ ግዲ ክዕልለላ ትደሊ ኾይና ነቲ ምሳይ ትመኸሮ ናይ ቤተሰብ ጉዳይ ንኹለን መሓዙታ እያ ትዕልለን። እንታይ ምኽብለኩም ናይ መጻእ መደበይ ብመንገዲ ኣብ ሞይ ኩሉ ሰብ እዩ ዝፈልጥ። ዝሕባእ ህይወት የብለይን። በረኸት ከምዚ ገይሩ ከምዚ ሓሲቡ በዚ ኣትዩ በዚ ወፂኡ ኮታስ ኩሉ ነገረይ ንግዳም እዩ ዝወፅእ። ሓደ ሓደ ግዜ ንዓዲ እንግሊዝ ዶ ክጠፍእ ይብል እየ። ርሕቕ ኢለ ንበይነይ መታን ክነብር ካብ ጀርመን ክወፅእ ተመነኹ። ሕጂ ክምርዖ ዶ ካብ ጀርመን ወፅየ ብሕትው ናብራ ክመርሕ ተቐርቂረ ኣለኹ። ብቁር ዝመስል ብማሕሉ ዘወናውን ንኽፍከዶ ስፋ ስእት ርሑቕ ዓዲ ራንዛለዋ በየናሕሲ